ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ዩቱብ ቻኔል ሲነማ ሰመረ። እምበኣር ኣብ ሰሙን እዚ ንንግስነት ዓዲ እንግሊዝ መዛረቢ ማዕከናት ዩቱበርስን ዓለምን ገይርዎ ዘሎ ጉዳይ እንታይ ምዃኑ ኣሕጽር ኣቢልና ከነቕርበልኩም ክንፍትን ኢና። ኣብ ሲነማ ሰመረ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። እሞ ኸ ደኣ እንታይ እዩ ተባሂሉ? ኣዴና ኦፕራ ዊንፍሪ ከም ኣባት ነብሶም ዳርጋ 7 ሚልዮን ዶላር ዝፈሰሶ ቃለ መሕትት ብምግባር፣ ኣብ ልዕሊ ንጉሳዊ ቤተሰብ ዓዲ እንግሊዝ ዘለዎም ቅሬታታት ቶግ ንኸብልዎ ደፋፊኣቶም። ኣብ ሸውዓተ ነጥብታት ወይ እውን ልዕሊኡ ጾሚቕና ከነቕርበልኩም ክንፍትን ኢና። ምክትታልኩም ድማ ኣይፈለየና። ቅድሚኡ ግን ናብ ሲነማ ሰመረ ሓደሽቲ ኣባላት እንተለኹም ላይክ፣ ሼር፣ ሳብስክራይብ ምግባር ተበራዕትኩም ምብርታዕኩም ኣይፈለየና ንብል። ኣብ ሲነማ ሰመረ ቀጥዑሙ ዝመቀረ። ቀዳማይ መዛረቢ ኮይኑ ዝነበረ ጉዳይ ዓሌትነት እዩ። ኣርቺ ማለት ቀዳማይ ፍረ ብርኪ ልዑል ሃሪ ብግንቦት 2019 ቅድሚ ምውላዱ፣ ኣዲኡ ሜጋን ነፍሰ ጾር እንከላ፣ እዚ ህጻን ምስ ተወልደ እንታይ ዓይነት ሕብሪ ቆርበት ይህልዎ ይኸውን እንዳበሉ ብተደጋጋሚ ኣብ መንጎቲ ንጉሳዊ ቤተሰብ ይዘራረብሉ ከም ዝነበሩን፣ ሃሪ ድማ ንሜጋን ከምኡ ከም ዝበላን መን እዩ ተባሃሊኡ ግን ካብ ምንጋር ተቖጢቦም ኣለዉ። ካልኣይ፣ ኣብ ቅድሚ ዕለተ መርዓ ብክዳን መሓዙ ዝተላዕለ ደስ ዘየብል ዘረባታት ምስ ሰይቲ ሓዉ ንሃሪ ኬት ንሜጋን ሕማቕ ከም ተሰምዓን ከም ዝበኸየት እውን ተዛሪባትሉ። እዚ ነገር እዚ ግን ኣብ ግዜኡ ይቕረ ተባሂለን ከም ዝዕጾ ተገይሩ እዩ። ግን ከምቲ ማዕከናት ዜና ዘውረይዎ ዘይኮነስ ብኣንጻሩ እዩ ነይሩ። እሞ ኸ ደኣ ኬት ባዕላ እቲ ሓቅነት ክትገልጾ ይሓይሽ ብምባል ደምዲማቶም። ሳልሳይ ብዛዕባ ነብሰ ቅትለት እዩ። ነብሰይ ከጥፍኣሉ ዝሓሰብኩ መዓልታት ውሑድ ኣይነበረን። ዘድልየኒ ሓገዛት ክግበረለይ እውን ሓቲተ ተኸልኪለ እየ። ሜጋን ናብ ንጉሳዊ ቤተሰብ ዓዲ እንግሊዝ ምስ ተጸንበረት ጽሞና ከም ተሰምዓን ናጽነታ ከም ዝሰኣነቶን እያ ገሊጻ። ናብቲ ስድራ ቤት ካብ ዝጽንበር ፓስፖርተይ፣ ፓቴንቲ ናይ መኪናይ፣ መፋትሐይ፣ ኩሉ ስጋብ እዛ ናብ ካናዳ ዝመጻናላ ዕለት ምሳይ ኣይነበረን። ኩነተ ኣተሓሳስባይ ተቐይሩ እዩ። ስጋብ ጥዕናይ ዝፈታተን ከም ዝነበረን ብጸቕጢ ናይ ኣእምሮ ስጋብ ምንባር ዘጽልኣንን ከም ዝኾንኩን ናብቲ ዝምልከቶ ኣካል ናይቲ ንጉሳዊ ቤተሰብ ከይደ ድማ ብዛዕባ ኩነታት ጥዕናይ ከም ተዛረብኩን ነቲ ንጉሳዊ ቤተሰብ ጽቡቕ ሽም ክህልዎ ስለ ዘይገብር ድማ ዘድልየኒ ሓገዛትን ክንክንን ከይገብር ከም ዝተኸልከለት ተዛሪባ። ራብዓይ፣ ንናይ ቀረባ መሓዛ ልኡል ዲያና ከም ዘዘራረበቶም። ዲያና ኣብዚ ቃለ ምልልስ ምስ መደበር ቴሌቪዥን CBS ኣሜሪካ ብተደጋጋሚ ክትለዓል እያ ኣምስያ። እቲ ምኽንያት ከኣ ዲያና ምስዚ ንጉሳዊ ቤተሰብ ዝሓለፈቶ ብዙሕ ሽግራት ዳርጋ ምስዚ ናቶም ሽግራት ዝመሳሰል ከም ዝኾነ ንምምስሳል እዩ። ናብ መን ትኸይድ፣ ናብ መን ከም ትኸይድ፣ ምስ መን ከም ትዛረብ እዩ ዝጨንቀካ። ግን ሓደ እሙን መሓዛናን መሓዛ ዲያናን ዝነበረ ከም ዘዘራረብኩዎን እቲ ምኽንያት ከኣ ብዛዕባ ውሽጣዊ ጉዳያትና ካብኡ ንላዕሊ ዝፈልጥ ሰብ ስለ ዘየለን ከም ዝኾነ ተዛሪባ። ሃሪ ምስ ሜጋን ካብ ንግስነት ዓዲ እንግሊዝ ክፋነዉ ምስ ወሰኑ፣ ኣቦኡ ዊልያም ሕማቕ ከም ተሰምዖን ስጋብ እዛ ደቂቕ ድማ ብቴሌፎን ከም ዘይቀበሎን ተዛሪቡ እዩ። ኣቦይ ንባዕሉ ብኸምዚ ኣጋጣሚታት ሓሊፉ እዩ። እዚ ናተይ ጸገማት ከም ዘሕምሞ ይፈልጥ እየ። ልዕሊ ኩሉ ግን ኣቦይ ወላዲየይ ስለ ዝኾነ፣ ምስ ኩሉ ጸገማትና፣ ንኹሉ ዘጋጠመና ሽግራትን ክንፍውስ ቀዳምነት ሂበ ዝሰርሓሉ ዘለኹ ጉዳይ እዩ። ምስ ንግስቲ ኤልሳቤጥ ዘለዎም ርክብ ዝነኣድ ከም ዝኾነን ሓሓሊፎም ንሱን ወዱን ብቪድዮ ኮል ከም ዘዘራርብዋን ከም ዝረኽብዋን ኣዝዮም ከም ዝፈትውዋን ድማ ገሊጹ እዩ። ሜጋን ብወገና ንግስቲ ኤልሳቤጥ ኣብ ግዜ ሕጸ ብዘበርከተትላ ኣዝዩ ክቡርን ብሉጽን ህያብ ብምዝካር፣ ኣብ ዝኾነ ዝንቀሳቐስሉ ወይ እውን ዝጓዓዝሉ ካብ ኮቦርታኣ ተኸዲኖም ከም ዝማሙቑ እያ ገሊጻ። ብሓፈሻ ምስ ንግስቲ ኤልሳቤጥ ጽቡቕ ዝኾነ ርክብ ከም ዘለዎም እዮም ገሊጾም። ብዛዕባ ቁጠባዊ ሕቶታቶም፣ ኣብ መጀመርያ 2020 ስድራ ቤተይ ንዘሎኒ ቁጠባዊ ርክባተይ ኩሉ ኣደስኪሎሞ እዮም። እዚ ምስ ኔትፍሊክስ ፖድካስት ክንሰርሕ ዝተወዓዓልናዮ ስርሓት ኣብ ሓሳበይ ኣይነበረን። ግን ሓላፍነት ናይ ስድራ ስጋብ ዘለኒ ብቁጠባን ጸጥታን ውሕስቲ ስድራ ክትህልወና ንምግባር እዩ ነይሩ እቲ ዕላማ። ካብ ኣደይ ዝወረስክዎ ሃብቲ ነይሩኒ እዩ። ማለት ከባቢ 10 ሚልዮን ፓውንድ ዲያና ዝወረሰቶ ምዃኑ እዩ። ንሱ ስለ ዝጸንሓኒ ዘድልየና ካብ ምግባር ኣይተዓንቀጽናን። ካብ ካናዳ ናብ ኣሜሪካ ኣብ ዝገዓዝሉ እዋናት ንኹሉ ጸገማቶም ኣብ ግምት ብምእታው ቢልዮነር ጸሊም ኣሜሪካዊ ተዋሳኣይ ሞጉል ታይረል ፔሪ ኣብ ደቡብ ካሊፎርኒያ ዝርከብ መንበሪ ገዛን ውሕስነት ጸጥታን ስለ ዝሃቦምን ኣመስጊኖሞ እዮም። ሓደ እዋን ሓደ መሓዛና ብጣዕሚ ጽቡቕ ስእሊ ክብል ብዛዕባ እዛ ስእሊ ኮመንት ከም ዝጸሓፈላን ኣብታ ናይ ሽዑ ስእሊ ዘለዋ ስምዒታት እውን ዳሕዲሓቶ እያ። ንሃሪ ሎሚ ምሸት ጽቡቕ የለኹን፣ ነብስኺ ቅተሊ ይመጽኣኒ ኣሎ ዝበልክሉ ምሸት እዩ ነይሩ። ግን ከኣ ኣብ ኣዳራሽ ኣልበርት ዘይተርፍ ናይ ድራር ዕድመ ነይሩና እዩ። ክንህሉ ስለ ዘለና ከኣ ናይ ግድን ተሳተፍቲ ኾንና። ኣብዛ ስእሊ ሃሪ ነዘን ኣጻብዕተይ ብሓይሊ ጨፍሊቑ እዩ ሒዝወን ነይሩ። ዝግበር ኣይነበረን፣ ከም ሕጉሳት ኮይንና ክንረኣይን ክንቀርብን ስለ ዘለና ጥራይ ግን ፍሽኽ ንብልን ንሰኣልን ነይርና። ምሸት ምሸት ናይቲ ንቕመጠሉ ፓላስ ልቸ ክጠፍእን ንብዓተይ ካብ ኣዒንተይ ክውሕዝን ሓደ እዩ ነይሩ። 10 ሚልዮን ህዝቢ ዓለምና ብመስኮት ቴሌቪዥን ኣብ 2018 ዝተፈጸመ መርዓ ቅድሚ ምፍጻሙ ሰለስተ መዓልቲ ኣቐዲምና ንኣርክቢሾፕ ጸዊዕናዮ ኢና። እዚ ዝግበር መርዓ ንኹሉ ዓለም እዩ። ቅድሚኡ ግን ንዓይን ንሃሪን ቃል ኪዳን ኣእስረና ኢልና ብድሕሪ ገዛና ኣብ ዘሎ መናፈሻ ቃል ኪዳን ከም ዝኣሰሩ እውን ተዛሪባ። ኣብ መወዳእታ ወዶም ኣርቺ ጽቡቕ ከም ዘሎን ገለገለ ዝፈትወን ቃላት ከም ዘለዋን ሰብ ካብ ገዛ ወጺኡ ክፋነዎም ከሎ ብሰላም ዘውር ማለት ድራይቭ ሴፍ ከም ዝብሎምን ኣብዚ ክራማት ካልኣይ ቆልዓ ክወልዱ ምዃኖምን እታ ትውለድ ህጻን ጓል ምዃናን ኣዝዮም ሕጉሳት ምዃኖም እውን ገሊጾም ኣለዉ። እታ ነዚ ቃለ መጠይቕ እዚ ኣዳልያ ክትሓቶም ዘምሰየት ኦፕራ ዊንፍሪ ድማ ናይ መወዳእታ ዝሓተተታ ሕቶ ድማ ምስ ሃሪ ናይ መወዳእታ ዘሐጉሰኒ ፍቕሪ ህይወት ረኺበ ትብሊ ዶ ትብል ሕቶ እያ ነይራ። እታ ኣብዚ ቃለ ምልልስ ዳርጋ ን80 ሚእታዊት መልስታትን ዘረባታትን ዝሸፈነቶ ሜጋን ድማ ልዕሊ ኣብ ዝኾነ ዛንታታትን ልቢ ወለዳትን ፍቕሪ ዘሎ እቲ ዝበለጸ ክትብል ብምምላስ ተፋንያታ ኣላ። ፍቕሪ ሃርን ሜጋንን ከም እሳተ ጎመራ መመሊሱ ይጉህር እዩ ዘሎ። እንተ ዕርቃን እንግሊዛውያን ግን ገንፊሉ ስጋብ ዝተመርዓኻሉ ገንዘብና ምለሰልና ናብ ምባል ገጾም እዮም በጺሖም ዘለዉ። ስጋብ ኣብ ዝሓለፈ መዓልታት ደጋፊ ንጉሳዊ ቤተሰብ ከም ዝኾነ ዝንገረሉ ፒር ሞርጋንስ ማለት ጉድ ሞርኒንግ ብሪቲሽ ዘዳሉ ጋዜጠኛ ምዃኑ እዩ ኣብ መንጎ ላይቭ ቴሌቪዥን ከም ዝወጸ ኣይርሳዕን እዩ። ኤርትራውያን እንግሊዛውያን ከፈልቲ ግብሪኸ እንታይ ትብሉ? መልሲ ናባኹም ኣብ ዝቕጽል መደባት የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።